ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መህዘኒትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም፣ ሰናይ ምክትታል። ዛንታ ሄበን፣ ድንግልናይ ሰብኣይ ኣደይ ወሲዱለይ። መሪር ታሪክ ክሳብ መወዳእታ ሰሚዕኹም፣ ብፍላይ ደቂ ኣንስትዮ ክትጥቀማላ ኢኽን። ጓል 13 ዓመት እየ ነይረ። ብዙሕ ድኽመታት ናተይ ናይ ባዕለይ ነጥቢ ነይርኒ። ቸኮሌት ብጣዕሚ ዝፈቱ ነይረ። ሰብኣይ ኣደይ ነዚ ባህሪታትን ድሌታተይን ናይ ውሽጠይ ፈሊጡ ኩሉ ግዘ ሒዙለይ ይመጽእ እሞ፣ ኣነ ድማ ከም ኣቦየ ኣብ ግምት ዘእትዎ ነይረ። ማማዬ ስርሓ ምሸታዊ እዩ ነይሩ፣ ንሱ ድማ ናይ ቀትሪ። ንማማ ኮፍ ኢልና ክነዕልል ከለና ኩሉ ግዘ እየ ኣጠማምትኡ ደስ ከም ዘይብለኒ ዝነግራ ነይረ። እንተ ንሳ ግና ብጽቡቕ ከም ዝከናኸነንን ዝሕብሕበንን ስለ እትርኢ፣ ንማማዬ ጽቡቕ ገይረ ክከናኸና እየ ስለ ዝብላ፣ ንማማ ቃል ኣትዩላ ስለ ዝኾነ፣ ናቱ ጌጋ ክትኣምን ኣይትደልን። ማማዬ ድማ ኣሚናቶ፣ ንሱ ዝደልዮን ዝለኣኸንን ኩሉ ግዘ ከምቲ ናቱ ድሌታት ክገብር ከም ዘለንን ትሕብረኒ ነይራ። እዚ ጨካን ሰብኣይ ኣደይ ግና ማማ ኣብ ስራሕ ምምሻያ ኣነ እየ ተጎዲአ። እታ ጸላም ምሸት ከባቢ 7 ናይ ምሸት እዩ ነይሩ። ማማ ናብ ስራሕ ምስ ከደት ብሓይሊ ስሒቡ ኣብ ሳሎን ኮፍ ኣቢሉ የዒንቱ ኣፍጢጡ ጎረርኡ ስሒሉ ድሌታቱ ከማልእ ግዴታይ ምዃኑ ክነግረኒ ጀመረ። ሰብኣይ ኣደይ ማዕረ ክንደይ ረሳሕ ኣእምሮ ከም ዘለዎ ኣብታ ሰዓት እቲኣ እየ ፈሊጠ። ኩሉ ስርሑ ብሓይሊ እዩ ነይሩ። ብየማን ኢዱ ብመንከሰይ ሒዙ ናብ ከንፈሩ ኣጸግዐኒ። ኣነ ዋላ ሓደ ዝፈልጦ ነገር ኣይነበረንን። ከም ሰብኣይ ኣደይ ዘይኮንኩ፣ ከም ናይ ገዛእ ርእሰይ ኣቦይ እየ ዝቖጽሮ ነይረ። ንሱ ግና ምዕጉርተይ እንዳዳህሰሰ፣ ከናፍረይ እንዳሰዓመ፣ ንሰብኣውነተይ ከም ዝትንክፍ ገይሩኒ። ብዝገብሮ ዝነበረ ኣነ ዓቕለይ ጸቢቡኒ። ነታ ገና ኣብ ከምኡ ዘይበጽሐት ውልዶ ሕፍረተይ እንዳተናኸፈ ኣብ ገለ ወሰደኒ። ኣብ ዘይፈልጦ ስምዒት ድንግልናይ ገና ከይተረረ ኡይ እንዳበልኩ ወሰደለይ። ሙሉእ ብሙሉእ ድሌቱ ገይሩ ምስ ጸገበ፣ ኣነ በጃኻ ኢለ እናለመንክዎ ብዙሕ ነቢዐ። ሓላል መሲሉ እዩ ኣጆኺ ኣጆኺ እንዳበለ ሰውነቱ ኣብ ልዕለይ ዘንቀሳቕሶ ነይሩ። ዓቕለይ ጸቢቡኒ ምስ ተወድአኒ፣ ሓገዝ ክሓትት ክጭድር ምስ ፈተንኩ፣ እዚ ጨካን ናይ ገዛእ ርእሰይ ቡታንቲ ኣብ ውሽጢ ኣፈይ የእትዩ ንኸየእዊ ኣበሰኒ። መትልኡ ኣውጺኡ ስምዒታቱ ኣርውዩ ምስ ወደአ ድማ፣ እታ ምሸት ምሸት እንዳምጸአ ዘልምደኒ ቸኮሌት ኣብ ገጸይ ደርቢለይ፣ "ኪዲ ነብስኺ ተሓጸቢ" ኢሉ ናብ ሻወር ሰጎጎኒ። ኣነ ድማ ምስ ደመይ ናብ ሻወር ኣትየ ነብሰይ ተሓጸብኩ። እዚ ምስጢር እዚ ግና ንማማ ከይነግራ ብሽጉጥን ብኻራን እንዳዋጠጠ፣ "እዚ ጉዳይ እዚ ንነገሰት እንተነጊርክያ፣ ንዓኺ ዘይኮንኩ ክቐትለክስ፣ ንነገሰት ቀቲለ ንዓኺ ሰበይተይ ክገብረኪ እየ" እንዳበለ እዩ ዘፈራርሐኒ ነይሩ። እዚ ኩሉ ምስጢር ንወላዲተይ ክብል እየ ኣቑረዮ ነይረ። ሕዚ ግና ከውፅኦ ተገዲደ። እዚ ምሽጥር ኣብ ሰዓቱ ከውፅኦ ዘይምኽኣለይ ብጣዕሚ እዩ ተጎዲአ። እዚ ጨካን ሰብኣይ ኣደይ ሓንሳብ ነብሰይ ምስ ረኸበ፣ በቃ ከም ሓንቲ ከልቢ ዕብዲት፣ ባሬስታ፣ ሸርሙጣ ገይሩ እዩ ቆጺሩኒ። ካልኣይ መዓልቲ ማማ ናብ ስራሕ ምስ ወፈረት፣ ሕጂ እውን ክደግመኒ እዩ። ኣዕሩኽቱ ጸዊዑ ኣብ ቅድሚኦም ክዳነይ ከውጽኦ ኣዚዙኒ። እታ ከም ቁሪ ተፍርሐኒ ሽጉጥ ካብ ጎኑ ኣይትእለን እያ ነይራ። ከምዚ ምስ በለኒ ኣብ ምሉእ ገጸይ ፍርሒ ተጻሒፉ ቀጥቀጥ እንዳበልኩ ኣብ ቅድሚኦም ብዘይ ድሌተይ ክዳውንተይ ኣውጺኤዮ። ንሱ ዝመራሒኦም ኩሎም በብተራ ነብሰይ መጻወቲ ገይሮምኒ። ክሳብ ዝውድኡ ዓው ኢለ ከይበኪ ኣፈይ ዓቢሶምኒ እዮም። ብውሽጠይ ክሳብ ዝኣኽለኒ ተቖንዘኹ፣ በኸኹ። እወ፣ ብዘይካ ንብዓት ካሊእ ዝገብሮ ነገር ከም ዘየለ ይፈልጥ እየ። እዚ ኩሉ ግፍዒ ንማማ እንተነጊረያ ክቐትላ ከም ዝኾነ ብቓሉ ደጋጊሙ ስለ ዝነገረኒ እየ። ኣነ ብሰንኩ ኣብ ውሽጠይ ናይ ፍርሒ ፎብያ ኣጥርየ። ብሰንኪ እቲ ንነብሰይ ዝወረረ ናይ ፍርሒ ፎብያ እንታይ ከም ዘጋጠመኒ፣ ከመይ ከም ዝስምዐንን ክገልጾ ኣብ ዘይክእለሉ ደረጃ በጺሐ። ቃንዛይ ንደገ ኣውጺኤ ድምጸይ ከስምዕ ኣይከኣልኩን። እዚ ሰብኣይ ኣደይ ግን ስለምንታይ እየ ከም ናይ ስጋ ኣቦይ ክሪኦ ክኢለ ነይረ? ንዓይ ዋላ ሓንቲ እዩ ዘይርድኣኒ ነይሩ። እዚ ስቓይ ናይ ውሽጠይ ንደገ እንተውጺኤዮ፣ ንወላዲተይ ንሞት ይዕድማ ከም ዘለኹ ተረዲኤ፣ ነደይ ክብል ንኹሉ ሕሰም ክቕበሎ ተገዲደ። ንነብሰይ ምቕታል ጥራሕ እዩ ኢለ ንሞት ፈረድኩዋ። ሄበን ንነብሳ ብገዛእ ፍቓዳ ንወላዲታ ክትብል ኣብ ክንዲ ተዛሪባ ሓደ ፍታሕ ትፈጥር፣ ንዓለም ብሞት ተፈለየታ። ሄበን ልክዕ ከምኡ ህይወታ በቲ ዘጋጠማ ፍትሒ እኳ ከይረኸበት ንጸገማታ ብሞት ዛዘመቶ። ኩነታት ብዘየግድስ ፈጺምኪ ስቕ ከይትብሊ፣ እዚ ከነቓቕሐኪ ተስፋ ንኽትገብሪ ኢለ እየ ጽሒፈዮ። ብህይወትኪ ዝቐትለኪ ዘሎ ነገር ድምጽኺ ክተስምዒ ይግባእ። ናይ ገዛእ ርእስኺ ጅግና ኩኒ። ነገራት ኣብ ዝኾነ ቦታ በደል ናይ ግድን እዩ። ንፍትሒ ኢልካ ስጉምቲ ክትወስድ ግን ናይ ግድን እዩ። ዛንታ ሄበን ነዚ ይመስል። ጽን ኢልኩም ዝሰማዕኩምኒ የቐንየለይ። ሓሳብኩም ኣብ ኮመንት ኣካፍሉኒ። ክቡራት ተኸታተልቲ ዛንታታተይ፣ እስኪ እዛ ዛንታ ኣስተማቕርዋ። ከምቲ ልሙድ ድማ ዝተረኣየኩም ጌጋታት ይኹን ነቐፌታ ኣብ ናይ ኮመንት ቦታ ግደፉለይ። ምኽንያቱ ነቐፌታኹም ንዓይ ንዕቤተይ ኣዝዩ ጠቓሚ ስለ ዝኾነ፣ ምትብባዕኹም ኣይፈለየኒ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ፣ ነዚ ዛንታ ላይክ ብምግባር፣ ነዚ ቻናል ሓደሽቲ እንድሕር ደኣ ሃሊኹም እውን፣ ነዚ ቻናል ሳብስክራይብ ብምግባር፣ ነታ ናይ ደወል ምልክት ብምንካእ፣ ናይ ቻናልና ናይ ወትሩ ተኸታተልትና ክትኾኑ ንዕድም። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ ሓሳብ፣ ብኻሊእ መደብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።